ህይወት እንጌራ أبي اللخ دمتخا مسمعكو فرحكو رايي يمو تحاباكو كابتن خيت بالعاز أززكو خاوم بليكانيخا قال سبيت غاسل سمعخا بوخا خيت بالعاز أززكو خاوم سلز بالعخا مدري بزعبخا رقمتي تخون نود ما حمدي خمو ناب حمد كاتب الناس እቲ ኣብ ዝጉዝ ዓለም እግዚኣብሔር ዝገበሮ ማንም ከየማኽሮ ክብሩ ንኽገለጽ ዝፈጠሮ ወዲ ሰብ ሕጊ ብሙሴ ተዋሂቡ እዩ ጸጋን ሓቅን ግና ብኢየሱስ ክርስቶስ መጸ ኪንዮ ኣካዳምያዊ ተመክሮ ካልእ መንፈሳዊ ተብሳጥ ኣብ ልቢ ዝሓደረ እዚ ሎሚ ኣብ ትንፋሰይ ንላዕሊ ቀሪቡ ዝጽውዕን ብዓብኡ ኸኣ ምድሓን ዝረኸብ ኩሉ ስራሕ መስቀል ክንደይ ዘይብጻሕን ክቡር ዋጋን ዝተኸፍሎን ዝጐየዩ ዘይርከብዎ ደለይቲ ዘይረኸብዎ ምሁራት ዘይበድህዎ ናይ እምነት ህያብ ብፍቓዱ ንዓይ ዝኣምን ዝመጠዎ ጽቡቕን ምሉኡ ህበትን ካብ ላዕሊ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት ተሰማዒ ምስተውዓል ሓውስ ልብኻ ዳስስ ሓቂ ቃል እዩ ቃል ድማ ናይ ክርስቶስ በቶም ዝፈርህዎ ጽግውን ዝጽበዩ ኣዝዩ ይሕጐስ ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም መመዛዕ ዘይረኣዩ ንሱ መልክዕቲ ዘይርአ ኣምላኽ በኽሪ ኹሉ ፍጥረት እውን እዩ ንሱ ቅድሚ ኹሉ እዩ ኩሉ እውን ብኡ ቀይሙሉ ስለዚ ንኽትድሕን ተኸፊልልካ ይወጋ ንየሱስ እመን ምድሓንካ በጽልካ ይጽናሓለይ ኣይትበል ኣይተብዝሕ ምርጫ ዋዛ የለን ብህይወት ኣይምሰልካ ዕጫ እንቲያ ተዕድል ንየሱስ ምእማን ይኹን ናይ መወዳእታኻ ምርጫ ዘይተፈተነ ክትፍተና ፈተና ይእቶ ዓይንኻ ክደን ውሽጥኻ ጠምቶ እንታይ ይደሊ ሕተቶ መልሲ ክትረክብ ካብ ዝምልክቶ